ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ዜና መጽሔት እዩ። ዜና መጽሔት ከም ልሙድ ሎማዓንቲ እውን ክልተ ርእስቲ ሒዘልኩም ቀሪበ ኣለኹ። ኣብ ናይ ሎማዓንቲ ርእስትና ቀዳማይ ጉዳይ ኦካሳ ከልዕል እየ። ኦካሳ እንታይ እዩ? ስለምንታይ ሰብ ኣብ ኦካሳ ይኣቱ? ኣብኡ ምስ ኣተኻ ኸ እንታይ እንታይ ሓገዛት ክትረክብ ትኽእል? ብዛዕባኡ መብርሂ ክህብ እየ። እቲ ካልኣይ ኣርእስትና ኸኣ ኣብዚ እዋን እዚ ኣዛራቢ ኮይኑ ዘሎ፣ ብፍላይ ከኣ ዓዲ እንግሊዝ ስደተኛታት ኣብኡ ዝመጹ ናብ ሩዋንዳ ንምምላስ ዝገብርዎ ዘለዉ ፈተነ ስጋዕቲ ናይ መጨረሻ ነፋሪት ደው ናይ ምባል ስጉምቲ ትማሊ ዝተኻየደ፣ ብሕጂ እውን ገና ክንቅጽሎ ኢና፣ ክንገብሮ ኢና ዝብልዎ ዘለውን፣ እሱ ኸኣ ሳልሳይ ውሑስ ሃገር ብዝብል ኣብ ናይ ሚግሬሽን መስርሕ ሽወደን እውን ሳልሳይ ውሑስ ሃገር ዝብልዎ ሃገር ከም ዘሎን እዚ ናይ ምምላስ ተንደንሲ እዚ ይግበር ከም ዘሎን እዚ ሕጂ እንግሊዝ ዝገብርዎ ዘለዉ ኣቐዲሞም እስራኤል ዝገበርዎ ምዃኖምን ብዙሓት ኤርትራውያን ዝርከብዎም ከኣ ንሩዋንዳ ካብ እስራኤል ከም ዝመለሱ ዝዝከር ኮይኑ፣ ነዚ ጉዳይ ዝምልከት እውን መብርሂ ክህብ እየ። ምስኡ ተሓሒዘ እውን ብዛዕባ ኣብ ናይ ዳብሊን ጉዳይ ብብዝሒ ብተደጋጋሚ ዝሕተት ዘሎ ጉዳይ ንዕኡ መብርሂ ክህብ ክፍትን እየ። ሰናይ ምክትታል። ከምቲ ዝበልክዎ ኣብ ቀዳማይ ኣርእስቲ ኣብ ጉዳይ ኦካሳ ኣዝዩ ብዙሕ ሰብ ኦካሳ ንምንታይ ይኣቱ፣ ኦካሳ እንታይ ዓይነት ኣገልግሎት ይህብ፣ ብዙሕ እኹል ኣፍልጦ ስለ ዘየለ ነቲ ሕጽረት ኣፍልጦ ገለገለ ኦካሳ ዘይግብኦ ከሎ ናይ ኦካሳ ዝኸፍል፣ which means ማኪና ዘይብሉ ከሎ ኢንሹራንስ ዝኣትወላ ዓይነት ብብዝሒ ይረኣይ ነይሩ። ገለገሊኡ ኸኣ እቲ ኦካሳ ምስ ኣተዎ ኣብ ክንደይ እቲ ዝድለ ነገር የማልእ ግቡእ ኣፍልጦ የብሉን። እቶም ኦካሳ ክንደይ ዓይነት ኦካሳ ኣለዉ፣ ብኸመይ ከይመርጾም ሰብ ኣፍልጦ እውን ሕጽረት ኣሎ። ነዚ ንምቅላል ተባሂሉ ብዝተፈላለየ ቋንቋታት ዘለዎ፣ ትግርኛ እኳ የለን ሕጂ፣ ግን ኣብ ሓጺር ግዜ ክህሉ ተስፋ ገብር። ብዙሕ ቋንቋታት ክስዕብ ኢሎም ጠቂዖም ስለ ዘለዉ ንሕና እውን ኮንታክት ክንገብሮም ኢና። ምኽንያቱ ኣዝዩ ብዙሕ ዝሰርሕ ሰብ ኣሎ። ኣብ ሽወደን ካብ ዝነብሩ ሰባት 3.9 ሚልዮን ኣባላት እዮም ኣብዚ ኦካሳ። እዚ ቁጠባዊ ውሕስነት ዘውህበካ እዩ። እንታይ ማለት እዩ? እንዳሰራሕካ ከለኻ ዝኽፈል ዝተወሰነ ገንዘብ ትኸፍል እሞ እቲ ናይ ስራሕ ሰዓታትካ ምስ ተማልአ እቲ ዘድሊ ንዝቕጽል ሓደ ዓመት ካብ ስራሕ ደው እንተኢልካ ስጋዕ ካልእ ስራሕ ትረክብ 80 ሚእታዊት ናይ ደሞዝካ እንዳሃበካ ዝኸይድ ኣገባብ እዩ። ከምዚ ዝገብሩ 24 ኦካሳ ኣለዉ። ካብዞም 24 ኦካሳ መስቲ ሙያኻን መስቲ ስራሕካን ዝኸይድ መሪጽካ ምስኦም ኣባል ኮንካ ትኸይድ ትጸንሕ እሞ ምናልባት ስራሕ ደው እንተኢልካ እቲ ዝሰራሕካዮ ሰዓታት ከኣ ነቲ ዝጠልብዎ እንተመሊኡ ንዝቕጽል ሓደ ዓመት 80 ሚእታዊት ካብ ደሞዝካ እንዳተዋህበካ ትኸይድ ማለት እዩ። እንዳጎደለ ዝኸደሉ ኩነታት ኣሎ፣ እንዳተወደአ ክኸይድ ከሎ እቲ ግዜ። ግን እቲ ቀንዲ ዕላምኡ ሓደ ሰብ ኣብ ስራሕ ከሎ ስራሕ ደው ምስ ዝብል ንዝመጾ ቁጠባዊ ሽግር ንምቕራፍ መሰጋገሪ፣ ካብ ሓደ ስራሕ ስጋዕ ካልእ ስራሕ ትኣቱ መሰጋገሪ ዝኸውን 80 ሚእታዊት እንዳተዋሃብካ ንኽትከይድ ዝሕግዝ እዩ እቲ ናይ ኦካሳ ነገር። ኣብ ኦካሳ ኣባል ክትከውን ከለኻ ትረኽቦም ሓገዛት እንታይ እዮም? ብኸመይ ከ ተመልክት? ነዚ ዝምልከት ሕቶን መልስን ከኣ ኣብ ሄይ ኦካሳ ዝብል ኣብ ሊንክ ክንሰደልኩም ኢና። hejakassa.se ዝብል ኣሎ። ኣብኡ ኣቲኻ ሕቶን መልስን ኣሎ፣ ብኻልእ ቋንቋታት ኣሎ፣ ናይ ስልጠና ኮርስ መምሃሪ utbildningsmaterial እውን ኣሎ። ብዛዕባ ኦካሳ ንኽፈልጥ ዝደለየ ብትግርኛ ክህልወሉ ዝኽእል ነገር ክንሰርሕ ክንፍትን ኢና። ኮንታክት ክንገብሮም ኢና። ኣብ ቀጻሊ I hope ክህሉ። ግን እቲ ቀንዲ ዕላምኡ ሓደ ሰብ ዝሰርሕ እንተሎ እንዳሰርሐ ከሎ ኢንሹራንስ ይኣቱ እሞ ኢንሹራንስ ናይ ቁጠባዊ ውሕስነት ማለት እዩ። ደው ምስ ዝብል ኣብ ቁጠባዊ ሽግር ንኸይኣቱ እሱ ዋሕስ ይኾኖ ማለት እዩ። ስለዚ እቶም ኦካሳ ዘውህቡን ኦካሳ ደየውህቡን ስራሓት ዝበሃሉ ብብዝሒ ዝመጹ ሕቶታት ቅድሚ ሕጂ ዘለዓልናዮም ኣለዉ። እሱ ኸኣ እንታይ እዩ? ኣብ ኣርቤትስፎርሜድሊንግ ተመዝጊብካ ክትከይድ ከለኻ ወሃብቲ ስራሕ ነቲ ስራሕ ንኸእትዉኻ ክተባብዑ ምእንቲ መንግስቲ ዝህቦ ሓገዛት ኣሎ። ካብቲ መንግስቲ ዝህቦ ሓገዛት ገሊኡ ኒስታርትስዮብ ዝበሃል ኣሎ፣ ኢንትሮዱክሾንስዮብ ዝበሃል ኣሎ፣ ኤክስትራ ሻንስ ዝበሃል ከኣ ነይሩ፣ ሕጂ ግን የለን። ሕጂ ሓደ ሰብ እንድሕር ደኣ ኒስታርትስዮብ ኣለዎ ኮይኑ፣ ኒስታርትስዮብ ተወሲዱ እቲ ኦካሳ ክኸፍል ተጸኒሑ እሞ ስራሕ ደው ተኢሉ ግብኦ እዩ፣ ክወሃብ ይግብኦ እዩ። ኢንትሮዱክሾንስዮብ እንተለካ ግን እቲ ኦካሳ ኣይግብኣካን እዩ። ስለዚ ሰባት ኣበየናይ ኮይኖም እንታይ ይግብኦም ምፍላጥ ኣገዳሲ እዩ። እንተደየለ ከምቲ መእተዊ ዝበልናዮ ንስኻ ማኪና ዘይብልካ ከሎ ሱቕ ኢልካ ኢንሹራንስ ክትከፍለላ ኣይትጸንሕን ኢኻ። እታ ቀንዲ ሽግር እንታይ እዩ ሽዑ? እንድሕር ደኣ ከምኡ ዘይፍቀድ ኮይኑ እንታይ ኮይኖም ደኣ የኽፍሉኒ ይብሉ። ክኸፍለካ የልካዮም ብዝብል የለን። ነቲ ክትከፍሎ ዝጸናሕካ ከዓ ክንደይ ከም ዝገበርካ ኣባልነት ከርኢ ይኽእል እዩ ዳሕራይ። ስለዚ ክትከፍሎም እንተኢልካ ኖ ኣይትኽፈል፣ ንስኻ እቲ ትሰርሖ ከምዚ ስለ ዝኾነ ኣይግባኣካን ይብሉኻ። እቲ ሰብ እዩ ባዕሉ ሓላፍነት ክወስድ ዘለዎ። እዚ ዝመጽኣ ናይ ሕብረተሰብ ናይ ኩሉ ትወስዶ ነገር ስጉምትታት ሓላፍነት ባዕልኻ ክትሽከም ኣለካ ዝብል መበገሲ ነጥቢ ስለ ዘሎ ኩሉ ሻዕ ጌጋታት ተጌርካ እውን ዋጋ ናይቲ ጌጋ ንስኻ ኢኻ ትኸፍሎ። ስለዚ ጌጋ ከይትገብር ከዓ ምእንቲ ንህለ hejakassa.se ኣቲኻ እቲ ዘሎ ሓበሬታታት ኣንቢብካ ተረዲእካ ብኡ መንገዲ ክትከዱ፣ እግረ መንገደይ እንዳጸዋዕኩ ኣብኡ እተን ዘለዋ ኦካሳ ኩለን ኣብዚኣ ተዘርዚረን ኣለዋ። 24 ኦካሳ ካብአን ነቲ ንስኻ ትሰርሖ ዝቐረበ ኣየናይ እዩ ርኢኻ ናብኡ ኣቲኻ ኣብኡ ከዓኒ ስልጠናታት ዝወሃብ ዕድላት ዝወሃብ ኣሎ። ንዕኡ እውን ምፍላጡ ጽቡቕ እዩ። ዝያዳ ቋንቋኻ ትህብትም፣ ዝያዳ እቲ ሕግታት ትፈልጥ፣ ኣብ ዝኣተኻዮ ነገር ሓድሽ ነገር እንዳተምሃርካ ንቕድሚት ክትከይድ ምፍታን ከዓ ብዙሕ ግዜ በኺሩ ስለ ዝረኣይ ኣብ ኦካሳ ጥራሕ ዘይኮነ ኣብ ፋኬት ኣብ ኩሉ ነዚ ምርኣይ ከድሊ እዩ። ምናልባት ብትግርኛ ንኸተንብቡ ትደልዩ ብዛዕባ ኦካሳን ፋኬትን ንእስ ዝበለ ሓበሬታ ኣብ ዌብሳይት nyIstockholm.se ኢልኩም ትግርኛ ምስ በልኩም ንጸጋም ሸነኽ ኣብኡ እቲ ሊንክ ከም ክንገብረልኩም ኢና ኣብ ታሕቲ ኣብኡ ኣሎ። ኦካሳ እንታይ ይገብር፣ ፋኬት እንታይ ይገብር፣ ኩሉ ናይ ስራሕ ሕግታት እንታይ እዩ ኣብኡ ተዘርዚሩ ስለ ዘሎ እሱ ከዓ ክትርእይዎ እንዳተላበና ናብቲ ካልኣይን ኣገዳስን ኣርእስቲ ክንኣቱ። ኣገዳሲ ሓበሬታ ንነበርቲ ከተማ ኦሮብሩን ከባቢኡን። ABF ምስ ክልተ ማሕበራት ጸሓፍቲ ሽወደን ብምትሕብባር ንኹላትኩም ኣብ ከባቢ ኦሮብሮ፣ ኩምላ፣ ሃልስበሪ፣ ካርልስኩጋ፣ ደጋፎሽ፣ ሊንድስበሪ፣ ኣርቦጋ፣ ሾፒንግ፣ ቬስትሮስ ከምኡውን ስክልስቱና ትነብሩ ንዕለት 25 ሰነ 2022 ኣብ ክልተ መደባት ክትሳተፉ ትዕደሙ። እቲ ቀዳማይ ክልተ ማሕበራት ምስ ABF ኮይኖም ብሓባር ዘወሃህድዎ ንዕብየት ንባብ መጽሓፍ ሃገርና ባይታ ዘንጽፍ መደብ ኣብዘን ከተማታት ተዳልዩ ኣሎ። እዚ መደብ ኩሉ ዜጋ ብዘይ ዝኾነ ክፍሊት ዝሳተፎ ኮይኑ ማሕበር ጸሓፍቲ ሽወደን ዝመወሎ ዝተፈላለየ መጽሓፍቲ ብፍርቂ ዋጋ ዝሽየጠሉን ኣጋጣሚ እዩ። ሓደ ሰብ ድማ ክሳዕ ኣርባዕተ መጽሓፍቲ ክገዝእ ይፍቀዶ። ፍርቂ ክፍሊት ብማሕበር ጸሓፍቲ ይሽፈነሉ። ብተወሳኺ ዝተፈላለየ ናይ ትግርኛ ናይ ህፃውንቲ መጽሓፍቲ ድማ ኣብቲ መደብ ተኻቲቱ ኣሎ። እዚ ብቐሊሉ መጽሓፍቲ ሃገርና ንረኽበሉ ዳርጋ ብ50% ጎዲሉ ዘሎ ወርቃዊ ዕድል ከየምልጠኩም ኣዳለውቲ ይሕብሩ። ዝተፈላለየ ማሕለኻታት ናይ ስደት ሰጊሮም ናብ ዝተዓወቱ ክልተ ሰባት ታሪኽ ድማ ኣብቲ ኣጋጣሚ ተመክሮኦም ከቕርቡ ምዃኖም ኣዳለውቲ ይሕብሩ። ዝካየደሉ ቦታ ኣብ ኦሮብሮ ABF ኣዳራሽ ኮይኑ እቲ ጎደና ፍሬድስጋታን 18 ጥቓ እንዳ ዓሊባባ ዝበሃል ኮይኑ ሰዓት 2:30 ድሕሪ ቀትሪ ንቐዳም 25 ሰነ 2022 ክካየድ ምዃኑ ኣዳለውቲ ዓዲሞም ኣለዉ። ከም ልሙድ ኩላትኩም ኣብ ኦሮብሮን ከባቢኡን ዘለኹም ኣብዚ ኣጋጣሚ እዚ ተሳቲፍኩም ነቶም ጸሓፍቲ ከተተባብዑን ፍርያቶም ከዓ ክትቋደስዎን ጻውዒቶም ኣቕሪቦም ኣለዉ። ንሕና እውን ንኹሎም ኣብ ኩሉ ኣከባቢታት ከምዚ ዓይነት ኣገዳሲ ሕብረተሰብ ዝጠቅም ንጥፈታት ዘካይዱ ኣቐዲሞም ተሓቢሮምና ናብ ኩሎም ናብቶም ክበጽሕዎ ዝደልዩ ከነብጽሓሎም ድልዋት ምዃንና እንዳሓበርና ነቲ ኣጋጣሚ ዓወት ንምነ። ሰላም ቅንያት። ዘሐጉስ ብስራት ነንበብቲ መጽሓፍ። ኣብ ሓቀኛ ዛንታ ዝተመርኮሰት መጽሓፍ ኣይወድኻን እዩ ዛንታ ሄለን። እምነትን ክሕደትን ዝፋለሙላ፣ ቅንዕናን ተንኮልን ዝፋጠጣላ። ኣብ ሓቀኛ ዛንታ ዝተመርኮሰት መጽሓፍ ኣይወድኻን እዩ ዛንታ ሄለን። ሄሎ፣ ይርዳእኒ። ጌጋ ኣሚነ ኸዓ መፂአ ኣለኹ። ውላደይ ክሓቁፍ። በቃ፣ ውላደይ። እዋ፣ ኣንተ እንታይ ትዛረብ ኣለኻ? ኣበይ ነርካ እዚ ኩሉ ዓመት? ኣበይ? እስኻ ምስ ጠለምካኒ ዘይከውን ውሳነ ወሲነ እየ ብሰንክኻ። እዚ ሕጂ ወደይ ትብሎ ዘለኻ ግን ወድኻ ኣይኮነን። እንታይ? ናይታ ፍቕሪ ሂባ ፍቕሪ ዝሰኣነትን ንኸቢድ ፈተነ ህይወት ሰጊራ ኣብ ዓወት ዝበጽሐትን መንእሰይ ሄለን ተዘንቱ መጽሓፍ ኣይወድኻን እዩ ዛንታ ሄለን። ኣብ ሃገረ ሽወደን ተሓቲማ ኣብ መላእ ዓለም ተዘርጊሓትልኩም ኣላ። በቲ ቅድሚ ሕጂ መጽሓፍ ተመርዓወን ንባ ወጽዓታ ህፃንን ካልኦትን ዝደረሰ ጸጋ ብርሃን ጎይቶኦም ተደሪሳ እነህት ቀሪባ። ሓቀኛ ዛንታ መንእሰይ ሄለንን ነዊሕ ዝተሓላለኸን መሃርን ዛንታ ኣብ መሳጢ ኣገባብ ተጻሒፉ ኣብ መጽሓፍ ተዳልዩልኩም ኣሎ። መጽሓፍ ኣይወድኻን እዩ ዛንታ ሄለን። ነዛ መጽሓፍ ንምውናን በዚ ዝስዕብ ኣድራሻ ተወከሱ። መጽሓፍ ኣይወድኻን እዩ ዛንታ ሄለን። እቲ ካልኣይ ኣርእስቲ ምናልባት በቲ ናይ ዳብሊን ሕጊ ክንጅምሮ እሞ፣ ዝኾነ ይኹን ስደተኛ ኣብ ኤውሮጳ ዓዲ ክመርጽ መሰል የብሉን ዝብል ነገር ኣሎ። እሱ ኸኣ እንታይ እዩ? ካብ ዝሓለፈ ቁሩብ ዓመታት፣ ዝኾነ ይኹን ሰብ ናብ ኤውሮጳ ክመጽእ ከሎ፣ እቲ ናይ ሸንገን ቪዛ ክወስድ ተኾይኑ፣ ኣሰር ኣጻብዕቲ ክህብ ይሕተት። እቲ ኣሰር ኣጻብዕቲ ዕላምኡ መን ካበይ ተበጊሱ በየን ኣትዩ ንምፍላጥ እዩ። ኣሰር ኣጻብዕቲ ምስ ሃብካ፣ ዝኾነ ይኹን ሰብ ኣብ ዝኾነ ሃገር ኤውሮጳ ከይዱ ዕቑባ ምስ ሓተተ፣ እቲ ኣሰር ኣጻብዕቲ ይወጽእ እሞ፣ እታ ንኤውሮጳ ንምእታውካ ጠንቂ ዝኾነት ሃገር፣ እሳ እያ ጉዳይካ ክትሪኦ ዘለዋ። ውሑስ ስጋዕ ዝኾነ ግዜ ኣብኡ ኢኻ ኢድካ ክትህብ ዝግባእ። ኣነ ኢደይ ኣይህብን እየ ኢሉ ሰብ ናብ ካልእ ዓዲ ኣሕዋተይ ስድራይ ኣለዉ ኢሉ ይኸይድ እሞ፣ ኣብዚ ምስ መጸ በቲ ናይ ዳብሊን ሕጊ መሰረት ተመለስ ይበሃል። ተመለስ ተባሂሉ፣ ገለገሊኡ መንበሪ ፍቓድ ዝወሰደ ኣብቲ ካልእ ዓዲ ተኾይኑ፣ ቅድሚ ሕጂ ነይሩ፣ ቅድሚ 2014 ጃንዋሪ ዳብሊን 2 ዝበሃል ነይሩ፣ ናብ ዳብሊን 3 ከይማዕበለ ከሎ፣ ሽዕኡ ኣብ ጣልያን መንበሪ ፍቓድ ዝወሰዱ፣ ኣብዚ መጺኦም ፍቓድ ዝወስዱ ገለ ነይሮም። ካብ 2014 ጃንዋሪ ግን ዳብሊን 3 ምስ ተባሃለ፣ ኢንተርናሽናል ፕሮቴክሽን ዝበሃል መጺኡ። እሱ ኸኣ እንታይ እዩ? ዝኾነ ይኹን ስደተኛ ኣብ ዝኾነ ይኹን ካልእ ሃገር ዕቑባ እንተሓቲቱ እሞ፣ ይወሃብ ይነጸግ ብዘየገድስ፣ ጉዳዩ እንድሕር ደኣ ፕሮሰስ ተገይሩ ኣብ ሓደ ዓዲ፣ ኣብ ካልእ ሃገር ከይዱ ኢዱ ክህብ ኣይክእልን። ቀደም ሰባት ዓመትን ፈረቓን እንተሓቢኦም ዶ ገለ ዶ ተባሂሉ ዝኣትዎ ነበሩ። እንድሕር ደኣ ኣብ ዝኾነ ካልእ ሃገር ጉዳይካ ፕሮሰስ ተገይሩ፣ ስቕ ኢልካ ነቲ ሃገር ኣይተድክሞ፣ ነብስኻ ኣይተድክም፣ ስድራኻ ኣይተድክም፣ ወላ ተሓቢእካ ዝተሓባእካ ትርጉም የብሉን። ስለዚ ሰብ ሕጊ ፈሊጡ፣ ኣገባብ ፈሊጡ እንተኸይዱ፣ ካብ ብዙሕ ሃልኪ ክድሕን ይኽእል እዩ። እንድሕር ደኣ ኣብ ዝኾነ ካልእ ሃገር ፍቓድ ተተዋሂብካ ጥራሕ ይኮን፣ ወላ ተተነጺግካ ጉዳይካ ተራእዩ እዩ። ስለዚ ወይ ኣብታ ዘለኻያ ሃገር ኮንካ ስጋዕ መጨረሻ ሓድሽ ዝመጸ ነገር ዘሎ እንዳተኻታዕካ ትኸይድ፣ ወይ ከኣ ናብ ካልእ ሃገር ምኻድ ትርጉም የብሉን፣ ተመሊሶም ስለ ዝመልሱኻ ማለት እዩ። ኣብዚ ብዙሕ ሽግር የጋጥም። ዝተኸልከሉ እሞ ክወጹ ዘይከኣሉ፣ ናብ ዓዶም ክንወጽእ ኣይንኽእልን ኢና ዝበልዎም፣ ናብቲ ዓዶም ክመልስዎም ስለ ዘይከኣሉ፣ ሳልሳይ ውሑስ ሃገር ዝበሃል ኣማራጺ የምጽኡ ኣለዉ ኤውሮጳውያን። እዚ ሳልሳይ ኣማራጺ፣ ሳልሳይ ውሑስ ሃገር ማለት፣ ንስኻ እኳ ወላ ዜጋ ናይቲ ሃገር ኣይትኹን ደኣ እምበር፣ ናብኡ እንተሰዲድናካ፣ እቲ ሃገር ተቐቢሉ ናብቲ ሓደጋ ዘለካ ሃገር፣ ሃገርካ ክመልሰካ ኣይክእልን እዩ። ኣብኡ ክትነብር፣ ዕቑባ ክትሓትት፣ ስራሕ ክትረክብ፣ ስራሕ ክትደሊ ትኽእል ኢኻ። ንሕና ምስኦም ተዘራሪብና ኢና። ሳልሳይ ውሑስ ሃገር ዝብል፣ ንኣብነት፣ እንግሊዝ ኣብዚ ሰዓት እዚ ምስ ሩዋንዳ ተሰማማዓቶ ናይ 5 ዓመት ናይ ፈተነ መደብ እሱ እዩ። ካብ ዓዲ እንግሊዝ ዝመጹ ስደተኛታት ናብ ሩዋንዳ ሰዲዶም ናብኡ መሊሶም ን5 ዓመት ክፍትንዎ ዝብል ሓደ መስርሕ ኣሎ። ናይ መጀመርያ ተጓዓዝቲ፣ ትማሊ ሎሚ ክጓዓዙ ዝተሓስቡ ትማሊ ምሸት፣ ናይ ኤውሮጳ ቤት ፍርዲ ደው ከብሎ ክኢሉ ኣሎ። ገና እንግሊዛውያን ግን ሕጂ እውን ገና ተመሊስና እዚ ጉዳይ እዚ ክንትግብሮ ኢና፣ ደው ኣይንብልን ኢና፣ እቶም ክምለሱ ዘለዎም ከይመለስና ኣይንቐስንን ኢና ዝብልዎ ነገር ይኸይድ ኣሎ። ኩሎም ብፍላይ እቶም ሚኒስተራት ናይ ዓዲ እንግሊዝ በዚ ጉዳይ እዚ፣ በዚ ውሳኔ እዚ ከም ተቖጥዑን ገና ሕጂ እውን ተመሊሶም ክሰዱ ምዃኖምን እቶም ዝስደዱ ዜጋታት ኢሎም ቀሪቦሞም ዘለዉ ኸኣ ዒራቓውያን፣ ኣልባናውያን፣ ዝተፈላለየ ዜግነት ዘለዎም ምዃኖምን፣ እቲ ዜግነታት ገሊጾም፣ ኣብኡ ግን ክሳብ ሕጂ ኤርትራውያን ዝብል ኣይረኣኹን ኣለኹ፣ ኣየንበብኩን። ኣብቲ ኣውጺኦሞ ዘለዉ ናይ ዜግነት ሊስት መነመን እዮም እቶም ክመልስዎም ሓሲቦም ዘለዉ? ዒራቓውያን ከም ዘለውዎም ኣልጀዚራ ገሊጾም ነይሮም። እሱ ኸኣ እንታይ እዩ? ነቶም ዝምለሱ ዝብልዎም ዘለዉ ሰባት ኣብዚ ክጸንሑ ኣይክእሉን እዮም፣ ጉዳዮም ርኢና ነጺግናዮም ኢና። ስለዚ ተዘራሪብና ከኣኒ ክንመልሶም ኣብ ወላ ሓንቲ ናይ ህይወቶም ዝመጾም ሓደጋ የለን ዝብል እዮም በጺሖም። እቲ ትማሊ ናይ ኤውሮጳ ቤት ፍርዲ ደው ከብሎ ዝኸኣለ ውሳነ ብዛዕባ ናይ ሓደ ዒራቓዊ እዩ። ብሰንኪ ናይቲ ዒራቓዊ እቲ ትማሊ ክኸይድ ዝተሓስበ ደው ኢሉ። ኣብዚ መጀመርያ ክስጎጉ ተባሂሎም ተቐሪቦም ዘለዉ ኣልባናውያን፣ ዒራቓውያን፣ ኢራናውያን ከምኡውን ሶርያ እዚኦም ምዃኖም ኬር ፎር ካሌስ ዝበሃል ሓደ ኦርጋናይዜሽን ገሊጹ ኣሎ። እዚ ከምዚ ኢሉ ከሎ ገና ሕጂ እውን እንግሊዝ እዚ ንገብር ዘለና ነቶም ነቶም ትራፊከርስ ደው ከነብሎም ኢና ካብ ዝብል እዮም እቲ ኣርጊመንት ዘቕርብዎ ዘለዉ። በዚ ኸይድካ ግን ምናልባት እዚ ናይ ስደተኛታት ካብዚ ምስዳድ ናብ ሩዋንዳ፣ ሩዋንዳ ከዓ ሳልሳይ ውሑስ ሃገር ምዃኑን ወላ ሓንቲ ክመጾም ዝኽእል ሪስክ ከም ዘየለን ይዛረቡ ኣለዉ። ስለዚ እዚ ዝኸይድ ዘሎ ምዕባለታት ተኸታቲልካ እቲ ዝኸውን ዘሎ እንታይ እዩ? ካልኦት ኤውሮጳውያን ሃገራት እውን እዚ ጉዳይ እዚ ናይ ምድጋም ተንደንስስ ነይሩ እዩ። ቅድሚ እዚ ኲናት ኣብ ዞባና ምምጻእ፣ እዚ ለውጥታት ምምጽኡ፣ ናይ ኢትዮጵያ ፕራይም ሚኒስተር ኣምባሳደር፣ እቲ መን ኢኻ፣ እቲ ፕራይም ሚኒስተር ሃይለማርያም ደሳለኝ ኣብ ብራስለስ ውዕል ተፈራሪሙ ከም ዝነበረን፣ ኢትዮጵያ እውን ከም ሳልሳይ ውሑስ ሃገር ክሕሰብ ዝብል መስርሕ ከም ዝነበረን ይዝከር። ሕጂ ግን በዚ ዘጋጠመ ኲናትን በዚ ዝተፈጸመ ኩነታትን እዚ ደው ከም ዝበለ፣ ሩዋንዳ ግን ስቲል ይኸይድ ከም ዘሎ፣ ካልኦት ሃገራት እውን ከምኡ ዝተሓጽያ ከም ዝነበራ ይፍለጥ። ስለዚ እዚ ዝኸውን ዘሎ ናይ ስደተኛ ምስጓግ ተንደንሲ ዕላምኡ ሰባት ናባና ንምምጻእ ንኸይተባብዑ፣ ናባና ተመጺኦም እንታይ ዓይነት ሓደጋ ከም ዘለዎም ሪኦም ንኽተርፉ ሓጋዚ ክኸውን እዩ ክብሉ ከዓ በቲ ሓደ ሸነኽ እቶም ሚኒስተራት ናይ ዓዲ እንግሊዝ እዛረቡ ከም ዘለዉ ክምርዳእ የድልየና። ስለዚ ሰባት ነቲ ዝኸይድ ዘሎ ፖለቲካዊ ምዕባለ ናይ ስደተኛታት ጉዳይ ከመይ ይምዕብል ኣሎ ተኸታቲልካ፣ ካብ ሱቕ ኢልካ ኮለል እንዳበልካ ዕድመ ዝውዳእ፣ ግዜ ድውዳእ፣ ኣብቲ ክትበሉ ትኽእል፣ ክትነብረሉ፣ ክትቀስነሉ ትኽእል ኣዕሪፍካ ህይወት ምጅማር እውን ሓደ ስጉምቲ ስለ ዝኾነ፣ ነዚ እንዳበልና ናይ ሎማዓንቲ መደብ ኣብዚ ደው ከብል እየ። ኣብ ቀጻሊ ብኻልእ ኣርእስትታት ስጋዕ ዝምለሰኩም፣ ሰላም ቅንያት።